ሰላም፣ ከመይ ቀኒኹም ክቡራት ተኸታተልቲ መደብ መን ይኽእሎ? መደብ መን ይኽእሎ ዝተፈላለየ ሞያታት ትድህስስ ኮይና፣ እቶም ዝኽእሎ ይኽእሎ፣ ከምዚ ኣነ ድማ ከይሰልከኹ ዝፍትኖ መደብ እዩ። ሕጂ ክፍትኖ መሪጸ ዘለኹ ዝበዝሐ ተኸታሊ እምነት ክርስትና ሕጂ ኣብ እዋን ጾም እዩ ዘሎ። ብልሙድ ኣዘራርባ ጾም 40 ዝበሃል እዩ። ኣብ እዋን ጾም ድማ ፍቱን ዝኾነ መግቢ ማለት ሕልበት ንክፍትን እየ ድማ ኣብዚ ሰሙን እዚ መሪጸ ዘለኹ። ሕጂ ናብ ቤት ትምህርቲ ምድላው መግቢ እየ መጽየ ብዛዕባ ክፍትን መሪጸ ኣለኹ። ንኸይድ። ባዕባዕ። ሰላም። ከመይ ውዒልካ? ከመይ ትኾኒ? ደሓን ዲኺ? ጽቡቕ። እግዚኣብሔር ይመስገን። እቶ። ሕራይ፣ ሕራይ። ክላለየኪ ዶ? ሕራይ። ሕራይ። ሕራይ፣ መጀመርያ ሽመይ መዘን ኣሰፋው ይበሃል። ሕራይ። እዛ ቤት ትምህርቲ ካብ ቤት ትምህርቲ ምድላው መግቢ መድህንያ ትበሃል። ሕራይ። ሕጂ ከዓ ንሰርሕ ኣለና ኣንቲ። ሕራይ፣ ጽቡቕ። እሞ ኣብዚ ስራሕ ዲና ኣቲና ዘለና? ደሓን ጸገም የለን። ኩሉ ሕራይ። ግዜ ዝመጸ ክሓትት መሰሉ ክረክብ ኣለዎ። እወ፣ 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 የቐንየለይ። መምህር መድህን፣ ቅድሚ መምህር ኢለ ተጸዋዕኩ ጸገም የብሉን? ጸገም የለን፣ ብድላይካ ጸውዓኒ። ሕራይ፣ ሕራይ። ቅድሚ ከምኡ ምስራሕና መደብ መን ይኽእሎ ትከታተል ኢኻ? ወይ ይከታተላ። ኣይሀብ ሎም መዓልቲ ዝተሓልፍ ትኸውን። እወ፣ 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 የቐንየለይ። የቐንየለይ። እንታይ ሕጂ ክሓድር እየ ዘለኹ፣ ክመሃር ኢለ ኣይኮንኩን፣ ክፍትን እንድየ መጺአ ከምቲ ኣቐዲመ ዝበልኩኺ። ሕልበት ንኸተዳሉ ክትገብሮ ዝግብኣካ ነገር እንታይ እዩ? እስኪ ንገርኒ። ኣሎ፣ ንኣብነት ሕጂ እቲ ቅድሚ ሕጂ ኣዴታት ዝሰርሕኦ ዝነበራ እዚኣ ማለት እዚኣ ባዶንጓ እዚኣ፣ ትበቁል ኣብቂልካ ስጋዕ ከምዚኣ ትኸውን ተጽንሓ ኣጸጽየን ባዶንጓ ብርስን፣ ኣብዓኸ ኣብቂለን እየን ዝገብራ ነይረን። ሕጂ ግን ኣብዚ ግዜ እዚ ግን እቲ ዝበለጸ ዝሓሸ ሓደ ድኻም ዘይብሉ ብዝያዳ ከዓ መቐረት ዘለዎ መግቢ መዓዛዊ ዘለዎ መግብታት ማይ በቂሉ ማዩ ከይተደፍአ መዓዛዊ ዘለዎ መግብታት ምእንቲ ክንምገብ መጀመርታ እዚኣ እንድያ ነይራ እታ ዝበቆለት ሕልበት፣ እዚኣ ግን ዘይበቆለት ሕልበት እያ። ኣብዚኣ ሕጂ፣ ባልደንጓ ብርስን ሓንቲ ኩባያ ከዓ ዝበቆለ ኣብዓኸ፣ ኣብዛ ዘይበቆለ ሕልበት ዝበቆለ ኣብዓኸ ነእቱ። ሕልበት ከተዳልዎ እንከለኻ ልክዕ ከምዚ ናይ ገዓት ኣዴታትና ዝገብሮ ምሕማስ ገለ የድልዮ ድዩ? ኣየድልየኒ። ማይ ኣፍሊሕኻ ጥራሕ ኢኻ ትግዕቶ። ማይ እሱ ንገዓት፣ ገዓት ሽኮር ንኸይጥዕም ኢኻ ትሕምሶ። እዚ ግን ኩሉ ተጣሒኑ እንድዩ ንክፈኹሰልካ ጽቡቕ ነገር። ናስ ሕልበት በሊዕኻ ባዕልኻ ተደይገዲፍካዮ ኣይውዳእን እዩ። ስለዚ ንኸምኡ እዩ ዘይሕመስ። ጽቡቕ ትባ ኣምጺኻ እዚኣ በሊዕካ ሲ ባዕልኻ ተዘይገዲፍካዮስ ኣይውዳእን እዩ፣ ኣይጸግብን እዩ ማለት እዩ። እወ፣ ኣይጸግብን ኢኻ። ኣይጸግብን ኢኻ። ምኽንያቱ እንታይ ካብ ስለ ዝኾነ እዩ? ሓደ ፈኩስ እዩ ትበልዕ ዘለኻ ኮይኑ ይስምዓካን እዩ። ደሓር ከኣ እቲ ትሰርሖ ንዕኡ ተዳልዎ መግብታት ከኣ ሓደ ጉዕ ከተዳልዎ ኣሊኻ፣ ኮሚደረ፣ ሽጉርቲ ጻዕዳ፣ ኣቸቶ ወይ ጽማቕ ለሚን ጌርካ ከተዳልዎ ኢኻ። ብዓቢኡ ከኣ ኣቸቶ ሲ ኣትዋ ኣብዚኣ ማለት እዩ፣ ኣብ ጉዕ። ኣብዚኣ ናይ ጉዕ ጌርካ እዚኣ መመገቢት ናታ እያ። እዚኣ ከኣ ናታ እያ ማለት እዩ፣ እዚኣ ናይ ስልሲ ናታ። ሰሪሕና ግዒትና ምስ ወዳእና፣ እቲ ሓልበት ከምዚኣ ምስ ዝሓለት ስጋብ ዝፈኩስ ወቒዕና፣ ምስ ወቓዕናዮ ሽዑ እንታይ ክንገብረሉ ኢና? ዝንጅብል፣ ሽጉርቲ ጻዕዳ፣ ጨው ንገብረሉ ኢና። ወቒዕና ምስ ወዳእና። ድሕሪኡ ኣብ ቢያቲ ጌርና ኸኣ፣ ካብታ ስልሲ ክንገብረላ ኢና። እንጀራ። ሽዑ እታ ስርዓት ኣብ ትገብራ እንተ ከምዚ ጣይታ ኣንጽፋ። እወ፣ ጣይታ ኣንጺፍና ብግቡእ እታ መኣዲ ማለት እንድዩ፣ ብመኣዲ ክንቅርባ ኢና። ፍረ እኳ ኣፈማሚዑኒ። እንታይ ክትብሊ ጸኒሕኪ? እቲ ናይ ምውቃዕ ክትብሊ ወቒዕና ገለ ነቕርቦ ገለ ክትብሊ ጸኒሕኪ ሲ። ሕጂ፣ ብናይ ቅድም ወላ በቲ ናይ ባህልና ባህላዊ ዝኾነ ኣዳልዋስ ብኢድ ይውቃዕ። ሕጂ ኸኣ ምስዚ ቴክኖሎጂ ዘሎስ ግድን እዩ ብኢድ ክትወቕዖ ዘለካ ወይስ ዝኾነ መሳርሒታት፣ ኣብኡስ ክተርቆ ትኽእል? ከመይ? ብኡ ከተዳሉ ጸገም የብሉን? የብሉን። ምኽንያቱ፣ ስለ ዘይነበረ፣ ኣደስ እኹል መሳርሒ ስለ ዘይነበረ፣ በቲ ባዕላ ትባላሓቶ ዝነበረት መሳርሒ፣ እታ ኣብ ኢዳ፣ እታ ኢዳ ምስኣ ስለ ዘላ፣ ባዕላ ትግዕት፣ ባዕላ ትወቅዕ ነይሩ። ሕጂ ኣብዚ ግዜና ግን ተደሊኻ እንድሕር ኣላትካ ብኸምዚኣ ክትወቕዓ ትኽእል፣ ተዘይብልካ በዛ ንእሽተይ ክትወቕዓ ትኽእል። እንተ ዘይብልና ኸኣ ከምታ ናይ ኣዴታት ብኢድና ክንወቕዓ ንኽእል። ባዕልና ክንወቕዓ ንኽእል ኢና ማለት። ጽቡቕ። ሕልበት ከም ንጥፈትካ እዩ ማለት። ሕረ፣ ዓይነይ ከይጥዕም ብኢድ ትሃርሞ የብል ወይስ፣ ጉልበት እዩ ዝቑጥበልካ ማለት ሓይልኻ ካብ ትደክም እዩ ዝሕግዝ? ማለት እዚኣ እታ ግዜኻ እንዳተቑጥበልካ፣ ኩሉ ግዜ ግን ኢድካ ከይሓወስካ ስለ ዘይከውን፣ ካብዚኣ ምስ ወጸት ከኣ ከምዛ ልክዕ ክዳን ኣብ ማሽን ተሓጺባ ኢድካ ትሕውሰላ፣ ሕልበት ተወቒዓ ብማሽን ከኣ ኢድካ ክትሕውሰላ ኣለካ። ቁሩብ ከተፍኩሰስ ኣለካ፣ ከተተዓራርዮ። እወ። ኣጸባቢቕካ ምእንታን ክትረኽቦ። ጓል ኣንስተይቲ ጥራይ ድያ ሕልበት ክሰርሕ ዘለዋ ወይስ ወዲ ክሰርሕ ኣይክእልን? ኣነ ከም ዝመስለኒ ወዲ ቁሩብ እቲ ኢዱ ካብ ናይ ጓል ፍርዝን ስለ ዝብል ተሃሪሙስ መቀላጠፈ ይብል። እንታይ እወ። ኣለኪ ርእይቶ? ኣነ እኳ መምህር ናይ መግቢ እንዴ ወድን ጓልን ኢለ ኣይፈልልን። ብዝያዳ ኸኣ ደቂ ተባዕትዮ ብዙሕ ዝምህር፣ እቲ ዝያዳ ከማንስ ንዕኦም እየ ሞር ኣክቲቪቲ ክገብሩ ከም ዘለዎም ዝሪኦም። ምክንያቱ መግቢ ወዲ ጓል ኢሉ ስለ ዘይፈሊ፣ ኩሉ እቲ ስራሕ ከኣ ማዕሬና፣ ማዕሬና። እታ ስራሕሲ፣ ኣነ ሰሪሐ፣ እስኻ ሰሪሕካ ክንረኣእ ክንተሓጋገዝ ጥራሕ ኣለና። ክልቴና ክንመሃሃር ኣለና እምበር ጸገም የብሉን። ብዝያዳሲ ኣወዳት ብዙሓት እየ ዝምህር። ልክዕ ከምተን ኣዋልድ ዝመሃራ ሕልበት ተኾይና ሕልበት ወቕዑ፣ ሽጉርቲ ምምታር ተኾይና ሽጉርቲ ይመትሩ፣ ኩሉ እዮም ዝሰርሑ። ንምንታይ ናብዚ ናይ ባህልናሲ፣ ዝያዳ ሕልበት ምውቃዕ ንዓበይቲ ኣንስቲ ይግደፍ? እተን ንኣሽቱ እንታይ ተመክሮ ስለ ዘይጸገባ ድየን ወይስ ውሕልነት ኣብተን ኣንስቲ ስለ ዘሎ እዩ? እወ፣ ምኽንያቱ እታ ኣደ ክትበካ ስለ ዘይጸንሐት፣ ኣዴኻ እንድሕር ኣላስ ትሕንቅቐላ እንዲኻ። ኩሉ ግዜ ግን ኣዴኻ ኣይኮነትን ኣብ ሓዳርካ ትጓዓዝ። እስኻ ኸኣ ባህሊ ናይ ኣዴኻ ክትወርስ ኣለካ። ሕጂ እኳ ዳርጋ እተን መንእሰያት እየን እንዳወረስና ንኸይድ ስለ ዘለና፣ እቲ ሕልበት ኣብ መንእሰያት እዩ ዝያዳ ሕጂ ዘብል ዘሎ። ኣደስ ከተዕርፍ ኣለዋ ስለ ትብል፣ ንስኻ ኸኣ ተብርያ። ነደ ጥራሕ ኣይኮነን ዝወሃባ። በዓል ቤታ እንድሕር ኣሎ፣ በዓል ቤታ ክወቕዓላ ክእል። ወዳ እንድሕር ኣሎ፣ ወዳ ክወቕዓላ ክእል። ጓላ እንድሕር ኣላ ኸኣ ወዳ፣ ጓላ ክትሰርሓላ ትኽእል። በቃ፣ ኣወዳት ጽቡቕ ብስራት ትሰምዑ ኣለኹም፣ ኩልና ክንወቅዕ ኣሎና። ኣነ እኳ ክፍትን እየ፣ ሕጂ ንዓይ ራእይኒ። ሕራይ፣ ሕጂ መምህር ከምቲ ዕላማ መምጽኢ ክፍትን እንዴ? ቅድሚ ምፍታነይ ግን ሓንቲ ኣለሃኒ፣ ምክንያቱ ክሰርሓ ከለኹ ወይ ክፍትና ከለኹ ምእንቲ ከይጋገ፣ ሕልበት ንምንታይ እዩ ውዑይ ማይ ገለ ገይረን እቲ ሓርጫው ከእትዎ ዝብላ? ብዙሑል ማይ ክስራሕ ኣይክእልን? እወ፣ ሕጂ ማይ መጀመርታ ማይ ከተውዒ ኢኻ፣ ደሓር ከኣ ብዙሑል ማይ በጽቢጽካ ከተእቱ ኢኻ። ከይጨባበጥ። ሕጂ ቅድሚ ስራሕ ምእታወይ ክገብሮ ዝግባኣኒ እንታይ እዩ ዘሎ? እወ፣ ብዙሕ ነገራት ኣሎ። መጀመርታ ሓጂ ንገብር፣ ጽፍርኻ ከተርእየኒ፣ መግቢ ንሰርሕ ስለ ዘለና። እወ። ኦኬ፣ እሞ ማይ ዶ ክትሕጸብ? ሕራይ፣ ሕራይ። ሕራይ። ንመግቢ ተዳሊኻ ዝመጻኻ ኢኻ ትመስል። እወ፣ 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 እወ። መጀመርታ ቆቢዕ ክትገብር ኢኻ። እዚኣ ቆቢዕ እትዋ። ኮኮ ኢኻ ዘለኻ ሎም መዓልቲ። ክቡራት ተዓዘብቲ፣ ጋዜጠኛን ኮኮን። እዝኒ ይሽፈን ድዩ ወይስ? እወ፣ ቁሩብ ኣውርድ ኣብላ። በቃ፣ ኮኮ ክትመስል እዩ። ከምዚ ኣነ ተሸፊና ዘለኹ እዚኣ ኸኣ መልሰኻ። ሕራይ በሊ፣ ኣነ እቲ ዘድልየኒ ነገር ዓጢቐ ኣለኹ መስለኒ። ሕጂ ከተርእይኒ ኢኺ እሞ፣ ከመይ ኣሎ? ሕራይ፣ ጽቡቕ፣ ብጣዕሚ ጽቡቕ። ከምዚ ናይ ቀደም መምህር ናይ መግቢ መሲልካ። ሕራይ፣ ሕጂ ስጋዕ እቲ ሓሪጭ ትብጽብጻ ብማይ ዝሑል ጌርካ፣ ኣብዚኣ ኸኣ ማይ ውዑይ ከተብል ኢኻ። ሕጂ እዛ ማይ ትፈልሓልና ኣላ፣ ማይ ስጋዕ ትፈልሕ ከኣ ማለት ሎም መዓልቲ ንስኻ እንተኻ ክትሰርሕ፣ እዚ ሓሪጭ ክትፍትና ብማይ ዝሑል ጌርካ ክትብጽብጻ። ነዚኣ ጌርካ፣ ሕጂ ብዝወሓደ እንዲና ክንፍትን፣ መጀመርታ ተጽንዕ ኣለኻ ዶ? እጽንዕ ኣለኹ። እዚኣ ጌርና። እዚኣ ሓንቲ ኩባያ ገይረ ኣለኹ። ሓንቲ ኩባያ በታ ጻዕዳ ጌርና ኣለና። እዚኣ ኸኣ ብማይ ዝሑል። እዚኣ ማይ ዝሑል እያ። ንምቕራብ ክጥዕመና ኢልና ኢና እምበር፣ እዚኣ ኢድካ ስለ ዝተሓጸብካ ሕጂ ብማይ ዝሑል እያ። ተእትዎ የብልካ። ኣፍኩሳ ብሓደ ኢድካ። ናይ መግቢ ምምሃር የድሊ። ግዜ ውስድ ምስ ኣበልካ ብፍላይ ጽቡቕ ኢኻ ትኽእል። ከይዕንክረካ ከምዚ ንጥፍ ቅልጥፍ ቅልጥፍ በል። ከምዚ። እወ፣ ቀስ ጌርካ ኣብዚ ከይተፍስስ። ሕራይ። ቀስ ጌርካ። ድሮ ግን ምናደይስ ሕመኒ ኣሎ። እወ፣ ደሓን። ኣደኻ ከምኡ እያ። ኩላህና ኢና ንሰርሕ ዘለና። እወ፣ ንሰርሕ ኣለና። ብሕቑስ ኩላህና ኢና ንፅያቕ ዘለና። እወ፣ እወ፣ እወ። ሕጂ ነዚኣ ምብሳላ ክንፈልጥ እንድሕር ኮይንና፣ እታ መሊኣ ዝፀንሐት ንታሕቲ ገፃ ክትጎድል ኣለዋ። ትኣቱ ኣለዋ። እወ፣ ሓደ ኻ ክትዕንክር የብላ። ሓደ ሕጂ እዛ ሕልበት ዝሒላ ኣላ፣ ኣጸቢቓ ምስ ዝሓለተልና ነዚኣ ክነዝሕል፣ ዋላ ከይገዓትናዮ እንተሓዲርና ዝበለጸ፣ ምኽንያቱ ዘይበቖለ ሕልበት ኢና ንሰርሕ ጸኒሕና። ሕጂ እዚኣ ካብዚኣ ምስ ዝሓለትልና ኣብዚኣ ክንወስድ ኢና። ኣተሓዛኻ እኳ ጽቡቕ እዩ ዘሎ። ፈለማይ ከይትመስል ዲኻ? እወ፣ ንዓይስ ፈለማይ ግን ዶ ኣይመስልን? ኣይትመስል ዲኻ? ኣጆኺ፣ ሕጂ ኸዓ ክሰምደክ እንዲ መምህር ክፍትን። ሕጂ ካብታ ዝገዓትናያ ኸዓ ብዙሕቲ እንድያ ደላ። ኩሉ ግዜ ሕልበት ግዒትካ ብምሉእ ኣይኮንካን ትጉዕቶ። እዚኣ እስከ፣ እዚኣ ፍርቂ ናታ። እወ። ቁሩብ መውዒ ክገብረልካ ሕጂ ዝሒሉ ስለ ዝጸንሐ፣ መጀመርታ ክንግዕት ከለና ማይ ዝሑል ተጠቒምና ከይጭበጠና። እወ። ብማይ ዝሑል በጽቢጽካ ኣእቲኻ። እወ። ሕጂ ኸኣ ብማይ ውዑይ ፍትሕ ክብለልካ ቁሩብ ልብጥ ዝበለ ማይ ጸሓይ። ጾም ዶ ኣይትሓልፋን ኢኻ? ዋው፣ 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 ዋው። ሓራይ ሚኪ፣ ሕጂ እዚኣ ከይትበላሸወካ፣ እወ። ኣብ ድመጽእ ጽቡቕ ጌርካ ክትርእያ ኢኻ። ንሕጂ ግን፣ ኩሉ ግዜ ዝኾነ ትምህርቲ እቲ ዋና ጥራሕ እዩ ቀልጢፉ ዝኽእሎ። እዚኣ ሕጂ ክንደይ ኣርጊጸመኒ እኳ። ከምዚኣ ጌርና ነፊሕካ እንዲኻ። እዚኣ ቁሩብ ክሕግዘካ። ሕጂ እዘን ኣብ ቅድሜና ኣዳሊናየን ዘለና ቀመማት ኣብዛ ሕልበት ዝኣትዋ ሽጉርቲ ጻዕዳ፣ ዝንጅብል፣ ጨው ከነእቱ ኢና። ሕራይ፣ ሕጂ ሚኪኤለ፣ እዛ ሽጉርቲ ጻዕዳ፣ ዝንጅብል፣ ጨው ብሓደ እንድየን ክውቀጣ ነይርወን። ንሕጂ ግን እዛ ዝንጅብል፣ ጨው ወቒጠ ኣለኹ። እዚኣ ኸኣ ርሑስ ዝንጅብል ኢና ተጠቒምና ዘለና። ካብዚኣ በዛ ማንካ ሻሂ ሃበኒ። ኦኬ፣ ሕራይ። ርብዒ ማንካ ሻሂ ዝንጅብል እያ ኸኣ እዚኣ። ዝንጅብል ርብዒ። ርብዒ ናይ ሕረ ሕጂ ማይክ እዚኣ ተወዲኣ ኣላ። ኣብታ መብልዒት መጀመርታ ግዒትናያ፣ ኣዝሒልናያ፣ ወቒዕናያ፣ ቀመማት ኣእቲና ኣላ። ሕጂ ካብዚኣ ጌርና ገምጢልናያ ኣለና። ኩሉ እቲ ጨና ኣባና ስለ ዘሎ፣ ሰብ ከኣ ብኣሰራርሓኻ ጥራሕ ዘይኮነ፣ ብኣቀራርባኻ እውን ክዓግብ ስለ ዘለዎ፣ እተን ምሳና ዝጸንሓ ጋውናት ኣውጺእና መኣዲ ክንቅርብ። ሕጂ እታ ባህላዊት መቐረቢት ቅርጫት ትበሃል ከኣ እዚኣ እንድያ። ቅርጫት። ቅርጫት እያ ትበሃል እዚኣ። እዚኣ ከኣ እታ ጻሕሊ ባህላዊ ንሰርሕ ስለ ዘለና፣ ናይ ብሓቂ ባህላዊ ጌርና ክንቅርባ ኣለና። ጉዕ ትፈቱ ዲኻ ሚኪ? እውይ፣ ጉዕ እኳ ብዙሕ ኣንኩ ግን ክፍትን እዩ። እስከ ሕጂ ካብዚኣ መሊእኻ፣ ኣብዚኣ ምላእ፣ ኣነ ከኣ ነዚኣ ጸብሒ ክጸብሐ። ናይ ብሓቂ ባህላዊት ኣደ ትበሃል ብኩሉ በታ ናታ መሳርሒት እያ ተቕርብ። ሕልበት ባህላዊ እያ፣ እዚኣ ከዓ ባህላዊ መሳርሒኣ ከዓ ብምሉእ ምፂእና ኣላ ኣለና። ነዚ ሪኣ ትሕጎስ ትኸውን። ከምዚኣ ጌርና እዚኣ ከምዚኣ ንገብራ፣ ነታ ፀብሒ መትሓዚት እያ። እዚኣ ከምዚኣ ንገብራ። እዚኣ ፅቡቅ ዶ ሰሪሕና ኣለኹም ክልቴና? ዋ ብጣዕሚ። ክንጥዕሞ ዶ? እስከ ጣዕማ ንጣዕማ። ሓራይ ንጣዕማ ብሓንሳእ ክልቴና። ንቐደም። በይና ኢና ንበልዕ፣ ንቐደም በሎ ክንብሎ። ንቐደም ፊሽ እኳ ደሓን ምሳና ኣላ። ክቡራት ተዓዘብቲ ሕወርና ኢኹም። መምህር ክንዲ ዳ ክትጥዕም። Thank you። ከመይ ረኺብካ? ናጋ ፅቡቅ። ሓራይ፣ ሕጂ ካብዛ ናይ ሎሚ መዓልቲ ዝተዓዘብኩኻ ሚኪ፣ መጀመርታ ክትግዕታ ከለኻ ቁሩብ ዓንኪራትካ ነይራ። ሕጂ ኣብ ካልኣይ ግዜ ክትወቕዓ ከለኻ ኸዓ ቁሩብ ዓንኪራትካ ነይራ። ኣብዚኣ ስለ ደንጉኻ ኣብዚኣ ኣብዚኣ ኸዓ ዓንኪራትካ ማለት እዩ። እሳ እያ ትመፅእ። ኣበሳስልኣ፣ እቲ ኣተሓሕዛኻ ፅቡቅ እዩ ዘሎ። ኣብ መፃኢ ክትሓልፍ ወይ ከዓ ፅቡቅ ጌርካ ክትክእሎ በዓልቲ ምሉእ ተስፋ እየ። ንኽምህረካ እውን ድልውቲ እየ። ፍቓደኛ ኢኺ? ፍቓደኛ እየ። ሎም መዓልቲ ግን ኣይከኣልካዮን ዘለኻ። ክቡራት ተዓዘብቲ፣ ከምዚ ክትርእይዎ ዝጸናሕኩም ሕልበት ካብ ምድላዉ ክሳዕ ንመግቢ፣ ኩሉ ዓይነት ዘድልዮ መስርሓት ሓሊፍና ክንፍትኖ ጸኒሐ ኣለኹ። ግን እቲ ዝኽእሎ እዩ ዝኽእሎ። ኣነ ፈታኒ እየ ንመጀመርታ፣ ከምዚ ክሰምዓ ጽናሕኩም ከኣ ኣይከኣልኳን ኣለኹ ሎማዓንቲ። ተስፋ ይገብር ግን ክትምህረኒ ከኣ ፍቓደኛ ኮይና ኣለኹ። ኣጆኻ፣ ኣጆኻ ቃለያ፣ ብመጻእኻ ንክሕግዘካ እየ። ክቡራት ተዓዘብቲ፣ ዝመጽእ ዘሎ ሰሙን ብኻልእ መደብ ካልእ ክፍትን እየ። መደብ መን ይኽእሎ፣ እቲ ዝኽእሎ እዩ ዝኽእሎ። ኣነ ግን ፈቲነ ኣለኹ። ክሳብ ሽዑ ግን ምስ ተረፉ መደባት ናትራን ሰላም።